راديو إيرنا زخبر سلامتنا تقبلوا أبستفلا لي كورنعت علم كوينكم نمدوات راديو إيرنا التكتاتلو زخبركم سمعتنا نايلوم ربع إسران شمونتن تقمتي كل التشحن إسران فنوى راديو إيرنا كموتروب زينا يجمر فلما أرستاتو أبحث حزر كبيت مأسرتي دك أنستيو سلسة أسرات بقوان مأسرتن تنسخم زحزا تحبيرو تشاينا إيرترا تركبن بهاجرات معرب استقللا 26 هاجرات بمطباق أبايتو تستا تموكت مهلوا تقليتو هندي إيرترانا بتركبن 4 هاجرات مبرق أفريقيا كل 270 متريك طن إخل رديئت ليخا راديو إيرنا ناتا دمسي إيرتراويان علتا وزينا أبحث حزاب زركب نيدك أنستيو بيت مأسرت انتهادسون بسيفلاو جبن استأسرا سلستدك أنستيو أبناي مأسرت واننت انسخم زحزا مجتات راديو إيرنا قليتهم اتندك أنستيو تأسيرنا بزنبرالو اوان بخميكت انسخم زخ ألاس تخايدة متصرين مرمران وكوانتا زيتنا تصرى أبز اوان زي كحرسة تباهيلن بواح استفتحين اللوا اتو قداي بقديتا استفت امت اوتاو عمت مخانون زي مخانون راديو إيرنا كتتصاريو اي كالتن اتتنسي لبدا كورونا فيروس نمكتا بزبل أسرات سيفيلاو جبنات سترابيتاتهم كي بتصحوهم تقل كيلو ملو أبزل اوان زدات اميو أب إيرترا أسرات سيفيلاو جبنات سترابيتاتهم كي بتصحوهم زفك أدوكوان تقونا ناي بوليتيكان حيمانوتن أسرات كوم ودما قدام ببيت فردي زي حالف السبات هالواتهم أبزي فلتن سدرابيتهم أبزي بتصحوهم بوتايهم زتحزو أمريكان هاجرات معربن قبل على حيالو هاجرات زقبرو زلوا تقطي تشاينا أبايتو تسطب زلوا قوم منبر تأموتات تسمع قمزلا مع كنا زينات هاجر حبيرا أمباسادر تشاينا أب حبرات هاجرات زانججون أبزور حزي أبستقايدة أخيبا حبرات هاجرات أمريكان هاجرات معربن إيرتران تركبن 26 هاجرات زور دالن زلوا تقطقم زخوننا اتمع كان زينا تقيسو قال كابتن تشاينا بأمريكان هاجرات معرابن تقطي بتحنا لوز بلتن 26 هاجرات إيرترا سودان دوب السودان إيران سوريا فنزويلا سمين كوريان كالوتن يركبن تشاينا أزن هاجرات أباغراو محبر السب عالم تقطي بتحن مهلا وكانت تملكتت زفت سم كبير مكاسب أو مسلاتن كتتكرولو أي مرتاتن إذا دما تشاينا زيادتي أبزن هاجرات زلو ملكا وسرعتاتن زفت سم كبير مكاسب أو مسلاتن ناي وفرن نقرنت أمتا أطراي كم زقدسا حيالو تنتنتي بوغنوم يوقسو مبزحت انزن تشاينا تتابق اللنزل هاجرات مسآنك داولو زلوون كوينن ديمقراسيا وسرعتن تكالاو محدرة منقستن زيونناين هندي أب هاجرات مبرق أفريقيا نزلو ناي مقبق اللون محقاز وعلي زبالتو ناي كل 270 متريك طن راديئت كمزل آخات أفليتا اتب مركب حيل بحر تلاقي خزلو ناي مقبرة ديئت 255 متريك طن فينو 65 متريك طن روزن 5 متريك طن دما شكور مخانو زحبرة منيستر قدات وطاق هندي ني إرترا سودان دوب سودان جبوتن كعدل مخانو الرقاقيتو اتا مركب ب 24 تقمتي كودب مومباي تبقيسا تعنتا أو ودبات باطع بورت سودان مومباسان جبوتن كتراقفيا نقرأ من قدادما بسنكي كورونا فيروس أبزن هاجرات تعقيتهم زركبو زيقاتات هندين أي موطأ مسرح كتسالت تخلو خمزلو تتعيسو الله زخبركم سمعتنا زينا أبسفتي الله راديو إيرنا ناتا دمت إيرتراويان داقماي سلامتنا أتقبلوا زخبركم سمعتنا كابزغت إلو زغرب مدبنا بعوت أرقاي زدالو أفريقيا أبسو موزيك خون سناي مكتال راديو إيرنا ناتا دمسي إيرتراويان السودان مس إسرائيل زمدنا قتقبر تسمامعا كابت اللي مزقب مول تقبر الشبرة أمريكاون تسريزا بوكينات شد الشمعالتي ويكينات عرب إسرائيل زفلت كينات أب مونغو إسرائيل هاجرات عربن دحر مكيادو بعوت إسرائيل تزازيمو نعو قبر مرسي نمهاب عرب ليك كاب 29 نحسك ساب حدا مسكرم 1967 أب سودان رئيسة كتما كارتوم وعلى كايدو أبو على كلن هاجرات عرب مس إسرائيل سلام كي قبرا نإسرائيل أفلط غيبا مس إسرائيل كي زراربا زقد إمامة أحلفا إتي إمامة بسرينوس مالت سلسة أيفال نسلام أيفال نافلطو أيفال نزرب زبلينيرو إسرائيل كم مريت عرب كي تدمسستن فلسطين كم هاجر كي تفلتأتن بوليسي سلسة أيفال كغتصل دما قالتاتيو أبال عرب ليك زخونت السودان إنه نتقدم 53 عامتات أب مريتا زت جبرة أنصار إسرائيل زقنعة إمامة سلسة أيفال
ናብ 3 እወ ማለት እወ ንሰላም ምስ እስራኤል፣ እወ ኣፍልጦ ንእስራኤል፣ እወ ንዝርርብ ምስ እስራኤል ብምቕያር ምስ እስራኤል ዝምድና ክትመስርት ተሰማሚዓ ኣላ። ጉዳይ ሱዳን ይኹን ሃገራት ዓረብ ምስ እስራኤል ንምርዳእ ቁሩብ ናብ ታሪክ ምምላስ የድሊ። ኣብ ማእከላይ ምብራቕ ካብ ቅድመ ታሪኻት ሒዙ ኣብ ቅዱሳት መጻሕፍቲ ይኹን ካልኦት ናይ ታሪክ መጻሕፍቲ ሰፊሩ ዘሎን ንዘመናት ዝቐጸለን ግጭት እንተሃልዩ ክሳብ ሎም ዘይተፈትሐ ኣብ መንጎ እስራኤልን ፍልስጤምን ዘሎ ምስሓብ እዩ። ጉዳይ እስራኤልን ፍልስጤምን ነዊሕ ታሪክ ድሕረ ባይታን ሃይማኖትን ዘካተተ እኳ እንተኾነ ብዓቢኡ ግን ክልተ ኣህዛብ በብወገኖም ይብፅሓና እዩ ዝብሎ መሬት ብምህላው እዩ። ቅድመ ታሪክ ንጎኒ ገዲፍና እዚ ሕጂ ዘሎ ምስሓብን ሓሓሊፉ ዝረአ ግጭትን ብኸመይ ጀሚሩ ምስ ንርኢ ዝበዝሐ ክፋል ማእከላይ ምብራቕ ንዘመናት ኣብ ትሕቲ ግዝኣት ኦስማናውያን ቱርኪ ነይሩ። ኣብ መጀመርታ 1900 እዚ ሕጂ እስራኤል ፍልስጤም ተባሂሉ ዝፅዋዕ መሬት ድማ ኣመንቲ እስልምና ክርስትያንን ኣይሁዳውያንን ብተዛማዲ ሰላም ይነብሩሉ ነይሮም። ኣብቲ ዞባ ዝነበሩ ይዕራብ ናይ ፍልስጤማውነት መንነት ዳግማይ እናለበሱ ክመፁ ከለው ናብ ሃገራት ኤውሮጳ ብብዝሒ ተሰይዶም ዝነበሩ ኣይሁዳውያን ድማ ግፍዕታት ይወርዶም ስለ ዝነበረ ናብ ጽዮናውነት ምንቅስቓስ ብምጅማር ኣይሁዳውነት ሃይማኖት ጥራይ ዘይኮነ ናቱ ታሪኻዊ ሃገር ክውንን ዝግብኦ መንነት እውን ዝብል ስምዒታት ከንጸባርቕ ጀሚሮ። ቀጺሎም ብሰንኪ ሃይማኖቶምን ስቓይን ግፍዕን ዝወርዶም ዝነበረ ኣብ መላእ ዓለም ፋሒሎም ዝነበሩ ኣይሁዳውያን ኣብ ልዕሊኦም ዝወርድ ዝነበረ በደል ደው ክብል እንተኾይኑ ናይ ገዛእ ርእሶም ኣይሁዳዊት ሃገር ክትልዎምን ኣብ ታሪኻዊ መሬትና ዝብልዎ ማእከላይ ምብራቕ ክትምስረት ኣለዋ ብዝብል እምነት ዳግማይ ናብቲ ከባቢ ክፈልሱን ክስደዱን ጀሚሮም። ቀጺሉ ኣብ 1914 ካልኣይ ኩናት ዓለም ተወሊዑ ንዝበዝሐ ማእከላይ ምብራቕ ተቆጻጺሩ ዝነበረ ግዝኣት ዑስማን ቱርክ ተሳዒሩ ማእከላይ ምብራቕ ድማ ኣብ ትሕቲ ግዝኣታት ፈረንሳን ብሪጣንያን ወዲቖ። ብሪጣንያ ድማ ንፍልስጤም ከተመሓድራ ጀሚራ። ፍልስጤም ኣብ ትሕቲ ብሪጣንያ እናሃለወት ብብዝሒ ኣይሁዳውያን ክፈልሱ ጀሚሮም። ብዝሖም እናዓበየ ምስ መፀ ድማ ኣብ መንጎ ኣይሁዳውያንን ይዕራብን ግጭት ክለዓዓል ብምጅማሩ ብሪጣንያን ዋሕዚ ኣይሁዳውያን ክትዓግቶ ጀሚራ። ከም ውፅኢቱ ኣይሁዳውያን ኣንጻር ይዕራብን ግዝኣት ብሪጣንያን ምልሻ ብምቋም ክዓጥቁ ተራዮም። እዚ ከምዚ ኢሉ እንከሎ ኣብ 1941 ካልኣይ ኩናት ዓለም ኣርኪቡ ናዚ ጀርመን ኣብ ልዕሊ ኣይሁዳውያን ድሕሪ ዝፈጸሞ 6 ሚልዮን ሰባት ዝቐተለ ህልቂት ብብዝሒ ኣይሁዳውያን ኤውሮጳ ብምግዳፍ ናብ ናይ ሽዑ ግዜ ፍልስጤም ተሰዲዶም ወይ ብናይ እስራኤላውያን ኣዘራርባ ናብ ታሪኻዊ መሬቶም ተመሊሶም። ኣብ መንጎ ኣብ ፍልስጤም ዝነበሩ ይዕራብን ኣይሁዳውያንን ብብዝሒ ግጭታት ክኽሰት ብምጅማሩ ኣብ 1947 ውድብ ሕቡራት ሃገራት ንብግዝኣት ብሪጣንያ ፍልስጤም እትፍለጥ ዝነበረት ግዝኣት ናብ ክልተ ሃገራት ማለት ሓንቲ ንኣይሁዳውያን እትኸውን እስራኤል ሓንቲ ድማ ንይዕራብ እትኸውን ፍልስጤም ክትምቀል ናይ እስልምናን ክርስትናን ኣይሁድን ቅዱሳት ቦታታት ዝሓቆፈት ኢየሩሳሌም ድማ ዓለም ለኻዊት ከተማ ክትከውን እማም ኣቕሪቡ። ኣይሁዳውያን ነቲ እማመ ብምቕባል ብ14 ጉንበት 1948 ብሪጣንያ ነቲ ግዝኣት ድሕሪ ምልቃቓ ብኡ ንብኡ ናፃ ሃገር እስራኤል ክእውጁን ከለው ፍልስጤምን ሙቓም እስራኤል ዘይተዋሕጠለን ሓደስ ናጽነትን ዝኣወጃ ሃገራት ይዕራብን ማለት ግብፂ፣ ዮርዳኖስ፣ ሶርያን ኢራቅን ድማ ኣብ ተመሳሳሊ መዓልቲ ኣብ ልዕሊ እስራኤል ኩናት ኣዊጀን። ኣብቲ ንሓደ ዓመት ዝተኻየደ ኩናት እስራኤል ተዓዊታ። ብውድብ ሕቡራት ሃገራት ዝተኣመመ ድባት ብምጥሓስ ድማ ንዝበስሐ ክፋል ፍልስጤም ኣብ ትሕቲ ቁፅፅራ የእትያ ሓያሎ ፍልስጤማውያን ካብ መሬቶም ብምብራር ኣብ ኣደዳ ስደት ጌራቶም። ኣብ መወዳእታ ድማ ብዘይካ ብግብፂ ተታሒዙ ዝነበረ ቃዛን ኣብ ትሕቲ ቁፅፅር ዮርዳኖስ ዝነበረ ምዕራባዊ ገማግምን ዳርጋ ዝበስሐ መሬት ኣብ ትሕቲ ኣየትያቶ። ብድሕሪ እዚ ኣብ መንጎ እስራኤልን ሃገራት ዓረብን ዝኾነ ዓይነት ናይ ዝምድና ምምሕያሽ ይኹን ሰላም ኣይተገብረን። ብሃገራት ይዕራብ ዝተኸበት እስራኤል ብወተሃደራዊ ሓይልን ብዝሕን ተዓቢላ እኳ እንተነበረት ንኹናት ግን ኩሉ ግዜ ምስ ተዳለወታ ነይራ። በብእዋኑ ድማ ዝተፈላለዩ ግጭታት ይካየዱ ነይሮም። ኣብ ሰነ 1967 ኣብ መንጎ ክልቲኡ ወገናት ዝነበረ ወጥሪ ኣብ ጡር ዝበፂሑ ግብፂ ብወገን ቀይሕ ባሕሪ ዘሎ መጻቦ ጢራን ንመራኸብ እስራኤል ዕፁው ድሕሪ ምግባራ ኩናት ዳግማይ ተወሊዑ። እዚ ድማ እቲ ብኩናት ናይ 6 መዓልቲ ዝፍለጥ ግጭት ነይሩ። ኣብቲ ኩናት ግብፂ፣ ሶርያ፣ ዮርዳኖስ ብምሉእ ሓይልን ክሳተፋን ከለዋ ብንኡስ ዓቕማ ድማ ኢራቅ ብነፈርቲ ድማ ሊባኖስ ተሳቲፈን። ኣብቲ ኩናት እስራኤል ሙሉእ ብምሉእ ክትዕወትን ከላ ንቃዛን ምዕራባዊ ገማግም ፍልስጤምን ከምኡ ድማ ካብ ግብፂ ንመሬት ሲና ካብ ሶርያ ድማ ንኣኽራናት ጎላን ክትምንዝዖ ክኢላ። ድሕሪ እዚ ከምቲ ኣቐዲሙ ዝተጠቕሰ እስራኤል ካብ መሬት ዓረብ ከይተደምሰሰትን
ፍልስጤም ከም ሃገር ከይቆመትን ፖሊሲ 3 ኣይፋል ንሰላም ኣይፋል ንኣፍልጦ ኣይፋል ንዝርርብ ኣብ ካርቱም ስምምዕ ተበፂሑ ኣብ 1950ታት ኣብ ትሕቲ መግዛእቲ ብሪጣንያ ዝነበረ ሱዳን ምስ እስራኤል ንጡፍ ንግዳዊ ርክብ ነይርዋ ድሕሪ ናጽነታ ኣብ 1956 ናብ ዓረብ ሊግ ድሕሪ ምጽንባራ ግን እዚ ተቐይሩ እዩ ሱዳን ምስ እስራኤል ኣብ ዝተኻየደ ኩናት ኣይተሳተፈትን ኣብ 1973 ኣብ ስዌዝ ካናልን ኣኽራናት ጎላንን ኣብ ዝተኻየደ ኩናት ሰራዊት ልኢኻ እኳ እንተነበረት ሰራዊታ ዶንግዩ ኣብ ዝተላእኮ ቦታ ብምብፅሑ ግን ኩናት ምስ ተወድአ ይርኪቦ ሱዳን ድማ ንእስራኤል ከም ጸላኢታ ሃገርያ ክትርያ ጸኒሓ እዚ ኩሉ ሓሊፉ 2020 ኣርኪቦ ኣብ ሕቡራት መንግስታት ኣሜሪካ ፕሬዚደንት ኮይኑ ስልጣን ድሕሪ መሓዙ ምስ እስራኤል ጥቡቕ ዝምድና ጸንሖ ዶናልድ ትራምፕ ሓደ ካብ ዕላማታቱ ሃገራት ዓረብ ምስ እስራኤል ዝምድናታት ክገብራ ድፊት ምግባር ነይሩ ኣቐዲሙ ድማ ሃገራት ኢማራት ዓረብን ባሕሬንን ምስ እስራኤል ዝምድና ከም ዝገብራ ድሕሪ ዝሃቦ መግለጺ እተን ሃገራት ኣብ መስርሕ ዲፕሎማስያዊ ርክባት ይርከባ ፕሬዚደንት ትራምፕ ብዓርቢ 23 ጥቅምቲ ብቐጥታ ብቴሌቪዥን ኣብ ዝተመሓላለፈ ምስ መራሕቲ መሰጋገሪ መንግስቲ ሱዳን ኣቦ እምበር ዓብደላ አልቡርሃንን ቀዳማይ ሚኒስተር ዓብደላ ሐማዶ ከምኡውን ቀዳማይ ሚኒስተር ቢንያሚን ነታንያሁ ኣብ ዝገበሮ ናይ ቴሌፎን ዝርርብ ክልቲአን ሃገራት ዝምድና ክምስርታ ከም ዝተሰማምዓ ኣበሲሮ ቀዳማይ ሚኒስተር ቢንያሚን ነታንያሁ ነቲ ጉዳይ ኣመልኪቱ ኣብ ዝሃቦ መግለጺ ነቲ ኣብ 1967 ናይ 3 ኣይፋል ውሳኔ ብምንጽብራቕ መንግስቲ ካርቱም እወ ድሚጽሎ እወ ንሰላም እወ ንኣፍልጦ እወ ንዝርርብ ብምባል ኣብ ዝቐልጠፈ እዋን ምስ መንግስቲ ሱዳን ዲፕሎማስያዊ ዝርርብ ክካየድ ምዃኑን ኣብ ሕርሻን ንግድን እውን ዝርርብ ክካየድ ምዃኑ ሓቢሮ ዝምድና ሱዳንን እስራኤልን ናብ ንቡር ንምምላስ ኣብ 2016 ብምስጢር ጀመረ መስርሒ ነይሩ መራሕቲ ክልቲአን ሃገራት ኣብ ለካቲት ናይ ዝዓመት እዚ ኣብ ኡጋንዳ ናይ መጀመርታ ርክብ ድሕሪ ምግባሮም ነፈርቲ እስራኤል ብኽሊ ኣየር ሱዳን ክሓልፋ ተፈቒድለን ይጸኒሑ ኣብ ዝሓለፈ ቅንያት እውን ላዕለዎት ሰበስልጣን እስራኤል ናብ ሱዳን ምስጢራዊ ዑደት ክገብሩን ከለው ድሕርቲ ስምምዕ እስራኤል ኣስታት $5 ሚልዮን ዝዋቅኡ ናይ ስርናይ ሓገዝ ናብ ሱዳን ከም ትልእኽ ቤት ጽሕፈት ቀዳማይ ሚኒስተር ቢንያሚን ነታንያሁ ኣብ ዝገበሮ ትዊት ገሊጹ ኣብቲ መግለጺ እስራኤል ነቲ ገጸ በረኻት እትልእኽ ምስ ሱዳን ዝህልዋ ሓድሽ ናይ ሰላም ዝምድና ንውማቕ ምዃኑ ገሊጹ ፕሬዚደንት ትራምፕ ብዓርቢ 23 ስምምዕ ሱዳንን እስራኤልን ኣብ ዝበሰረሉ እዋን ካልእ ኣጀንዳውን ኣብ ስምምዕ ከም ዝተበጽሐ ሓቢሩ ነይሩ ንሱ ድማ ምስራስ ሱዳን ካብ ጸሊም ዝርዝር ኣስማት ንግብረ ሽበራ ዝምውላ ሃገራት እዩ ሱዳን ካብቲ ኣሜሪካ ዘስፈረቶ ጸሊም ዝርዝር ንግብረ ሽበራ ዝምውላ ሃገራት ክስረዝ እንተኾይና ኣብ 1998 ኣብ ኬንያን ታንዛንያን ኣብ ልዕሊ ኤምባሲታት ኣሜሪካ ዝተፈጸመ ግብረ ሽበራዊ መጥቃዕቲ ከምኡውን ኣብ 2000 ኣብ የመን ከተማ ዓደን ኣብ ልዕሊ መርከብ ኩናት ኣሜሪካ ዝተኻየደ ነብሰ ቅትለታዊ መጥቃዕቲ ናይ ዝሞቱን ዝተጎድኡን ሰባት ናይ $335 ሚልዮን ካሕሳ ምስ እትኸፍል እዩ ብ7 ነሓሰ 1998 ኣብ ናይሮቢ ኬንያ ከምኡውን ኣብ ዳርሰላም ታንዛንያ ዝርከብ ኤምባሲታት ሕቡራት መንግስታት ኣሜሪካ ከባቢ 10 ፈርቓን ናይ ንኮ ኣብ ሓደ ግዜ ብሓባር ብዝተፈጸመ ኣብ ናይ ጽዕነት መካይን ተጻዒኑ ዝተፈንጀረ መጥቃዕቲ ቦምብ ተኻይዶ በቲ መጥቃዕቲ ብሓባር 224 ሰባት ክቕተሉን ከለው 14,000 ድማ ቆሲሎም ብ12 ጥቅምቲ 2000 ብተወሳኺ ኣብ የመን ከተማ ዓደን ነዳዲ ኣብ ልዕሊ ትመልእ ዝነበረት USS ኮል መርከብ ኩናት ኣሜሪካ ብንእሽተይ ጃልባ መጥቃዕቲ ቦምብ ተኻይዱላ ብኡ ንብኡ 17 ወታደራት ክሞቱን ከለው ሓያሎ ድማ ቆሲሎም ናይቲ መጥቃዕትታት ሓላፍነት ዝወሰዱ ጉጅለ ግብረ ሽበራ ኣልቃዒዳን ኣብ ግብፂ ዝመደበሮም እስላማውያን ጥሩፋትን ነይሮም ኣብቲ እዋንቲ ብፍላይ ኣልቃዒዳን መራሒኡ ነበር ኦሳማ ቢንላደንን ኣብ መሬት ሱዳን ከም ድሌቶም ዝንቀሳቐስሉ እዋን ብምንባሩ ኣሜሪካ እቲ መጥቃዕትታት ንመንግስቲ ሱዳን ከተሰክሞ ጀሚራ ኣብ 2011 ኣብ ዋሽንግተን ሕቡራት መንግስታት ኣሜሪካ ድሕሪ ዝተኻየደ መጋባእያ ኣኽባር ሕጊ ሱዳን $6 ቢልዮን ብመልክዕ ካሕሳ ክትከፍል $4 ቢልዮን ድማ ክትቅጻዕ በይኖ ብመሰረቲ ኣኽባር ሕጊ ሱዳን ንኣልቃዒዳን ኦሳማ ቢንላደንን ቴክኒካውን ፋይናንሳውን ሓገዝ ብምግባራ ገበነኛ ኮይና ረኺብዋ ሱዳን ብተወሳኺ ኣባላት ኣልቃዒዳ ካብ ናብን ደቡብ ሱዳን ክመላለሱ ብምፍቃዳ ኣብ ኬንያ ናብ ዝነበሩ ኣባላት ኣልቃዒዳ ገንዘብን ኣጽዋርን ክሓልፍ ብምፍቃዳ ገበነኛ ክብል በይኖ ብመሰረት ብይን ሱዳን 10 ቢልዮን ክትከፍል እኳ እንተነበራ ድሒሩ ብዝተገብረ ፍርዳ መስራሓትን ሱዳን ክትከፍሎ ዘይትኽእል ብምዃናን
እቲ መቕጻዕቲ ናብ $335 ሚልዮን ወሪዱ። ሱዳን ካብ ዝርዝር ኣስማት ግብረ ሽበራውያን ዝምውላ ሃገራት ክስረዝ ብተደጋጋሚ ክትሓትት ጸኒሓ። ምኽንያቱ ካብ ዓለማዊ ባንክ ገንዘብ ክትልቃሕን ኣብ ሕቡራት መንግስታት ኣሜሪካ ይኹን ነታ ሃገር ዘገድሱ ነገራት ወፍሪ ክትገብር ይዓክታ ብምንባሮ። ኣብ ፖለቲካዊ ዘይምርግጋእን ፋይናንሳዊ ብድሆታትን ትርከብ ሱዳን ሕጂ እውን ነዚ ተበይኑላ ዘሎ $335 ሚልዮን ካሕሳ ክትከፍሎ ከጸግማ ምዃኑ ይግለጽ። ገለ ተንተንቲ ፖለቲካ ብወገኖም ሱዳን ነቲ ገንዘብ ክትከፍሎ ዘይኮነት ኣምሳያት ምስ እስራኤል እትገብሮ ዝምድና ተሰሪዙላ ክኸውን ከም ዝኽእል ይግምቶ። ኣብቲ ብዓርቢ 23 ዝተኻየደ ስነ ስርዓት ስምምዕ ሱዳንን እስራኤልን ከምኡውን ምስራስ ሱዳን ካብ ግብረ ሽበራ ዝምውላ ሃገራት ኣብ ኣፉ ዝመጾ ከም ዝዛረብ ዝንገረሉ ፕሬዚደንት ዶናልድ ትራምፕ ሓደ ንሰማዕቲ ዘደንጸወን ንኢትዮጵያውያን ዘቆጥዐን ዘረባውን ደርቢ ነይሩ። ዶናልድ ትራምፕ ምስ መራሕቲ ሱዳንን እስራኤልን ኣብ ዝዘራረበሉ ዝነበረ እዋን ጉዳይቲ ኢትዮጵያ ኣብ ፈለግ ኣባይ ተሃንጾ ዘላ ግድብ ብምልዓል ኣዝዩ ሓደገኛ ኩነታት እዩ። ግብፂ ከምዚ ኢላ ክትነብር ኣይትኽእልን እያ። ግብፂ ኣብ መወዳእትኡ ነቲ ሓፅቢ ክፍንጅርዎ ይኽእሉ እዮም። ብዓውታን ንጹርን ይብላ ኣለኹ። ግብፂ ነቲ ሓፅቢ ክፍንጅርዎ እዮም፣ ገለ ድማ ክገብር ኣለኒ። ግብፂ ኣቐዲሞም ገለ ክገብሩ ነይርዎም። ክህነፅ እንከሎ ኢዶም ኣጣሚሮም ክርእዩ ነበሮምን ክብል ተዛሪቦ። ኣቐዲሙ መንግስቲ ግብፂ ብዝገበሮ ጻውዒት መሰረት ኣብ ዋሽንተን ዲሲ ዝርርብ ፈለግኒል ግብፂ ኢትዮጵያን ሱዳንን ተኻይዱ ነይሩ። ኣብቲ እዋንቲ ፕሬዚደንት ዶናልድ ትራምፕ ምስ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ድሕሪ ዝገበሮ ናይ ቴሌፎን ዝርርብ ጉዳይ ግድብ ህዳሴ ኣብ ማዕለቢኡ ክበጽሕ ተስፋ ከም ዘሎ ገሊጹ ነይሩ። እንተኾነ ኢትዮጵያ ካብቲ ዝርርብ ብምስሓባ ምምሕዳር ትራምፕ ሕጉስ ኣይነበረን። ከም መቕጻዕቲ ድማ ንኢትዮጵያ ዝውሃብ ዝነበረ ናይ $100 ሚልዮን ሓገዝ ደው ከም ዝብል ተገይሩ። ግብፅን ኢትዮጵያን ናይ ቀረባ መሓዙት ሕቡራት መንግስታት ኣሜሪካ ከም ዝኾናዩ ዝንገረለን። ፕሬዚደንት ትራምፕ ድሕሪ ዝሃቦ መግለፂ ግን ምምሕዳሩ ብንጹር ምስ ግብፂ ዝወገነ ምዃኑ ከም ዘርአን ሓያሎ ኢትዮጵያውያን እውን ብኣሜሪካ ተጠሊምና ዝብል ስምዒት ከም ዝሓዞም ተንተንቲ ይሕብሩ። መንግስቲ ኢትዮጵያ ብዛዕባ እቲ ትራምፕ ዝሃቦ መግለፂ ዝያዳ መብርህ ክወሃቦ ክሓትት እንከሎ ኣቐዲሙ ሲቪል ኣቪዬሽን ኢትዮጵያ ብልዕሊ ክልል ኣየር እቲ ታላቁ የኢትዮጵያ ህዳሴ ግድብ ዝተሰመየ ሓፅቢ ፈለግ ኣባይ ዝኾነ ዓይነት ነፋሪት ከይንቀሳቐሳ ብምኽልካል ነፃ ዞባ ካብ በረራ ገይርዎ እዩ። ኢትዮጵያ ነቲ $5 ቢልዮን ወጻኢ ብምግባር ተሃንጾ ዘላ ሓፅቢ ካብ ወርሒ ሓምለ ብኸፊል ክትመልኦ ከም ዝጀመረት ዝፍለጥ ኮይኑ ምስ ተጠቀምቲ ፈለግ ኒል ወይ ከዓ ኣባይ ዝኾነ ሃገራት ሱዳንን ግብፅን ኣብ ስምምዕ ከይበጽሐት ናይ ምምላእ ስጉምቲ ብምውሳዳ ብፍላይ ምስ ግብፂ ኣብ ቅርሕንቲ የትይዋ ኣሎ። ሲቪል ኣቪዬሽን ኢትዮጵያ ኣብ ልዕሊ እቲ ፕሮጀክት ናይ በረራ እገዳ ዝገበረ ኣቐዲሙ ኣዛዚ ሓይሊ ኣየር እቲ ሃገር ሜጀር ጀነራል ይልማ መርደሳ ሃገሩ ነፈርቲ ኩናት ብምሕዳስ ኣብ ልዕሊ እቲ ሓፅቢ ክወርድ ንዝኽእል መጥቃዕቲ ንምምካት ድልውቲ ከም ዘላ ምግላጽ እዩ። ታላቁ የኢትዮጵያ ህዳሴ ግድብ ድሮ 4.9 ቢልዮን ሜትር ኩቢክ ማይ ዓቂሩ ከም ዘሎን ኣብዚ ሕጂ እዋን ኣብ ልዕሊኡ ዝኾነ መጥቃዕቲ እንተተኻይዱ ኣብ ሱዳንን ግብፅን ዕልቕልቕ ብምፍጣር ሓያል ጉድኣት ከውርድ ከም ዝኾነ ይግለጽ። ሬድዮ ኤረና ናጻ ድምፂ ኤርትራውያን ተወሳኺ ውድብ ንግዲ ዓለም WTO ኣብ 25 ዓመት ታሪኹ ንመጀመርታ ግዜ ብጓል ኣንስተይቲ ክምራሕ ምዃኑ ተገሊጹ። ውድብ ንግዲ ዓለም ንምምራሕ ዳይሬክተር ጀነራል ኣብ ምምራጽ ኣብ ዝካየድ ዘሎ መስርሕ ክልተ ደቂ ኣንስትዮ ማለት ናይጀራዊት ንጎዚ ኦኳንጆ ኢዋላን ደቡብ ኮርያዊት ዩምዩንግህን ኣብ ናይ መወዳእታ ውድድር በፂሕና ኣለዋ። በዚ ምኽንያት እቲ ውድብ ንመጀመርታ ግዜ ብጓል ኣንስተይቲ ከምኡውን ብኣፍሪቃዊት ክምራሕ ዝዓበየ ተኽእሎ ኣሎ። ናይጀራዊት ንጎዚ ኦኳንጆ ኢዋላ ናይ ስነ ቁጠባ ኪላ ክትከውን እንከላ ኣብ ናይጀርያ ሚኒስተር ፋይናንስ ኮይና ዘገልገለት ኣብቲ ውድብ ን25 ዓመታት ስርሐት በዓልቲ ሞያ 164 ኣባላት ሃገራት ዘለዎ ኣብ ጀኔቫ ዝመደበሩ ውድብ ንግዲ ዓለም ኣብ መንጎ ሃገራት ንኹሉ ዘርብሕ ክፉት ንግዲ ክህሉ ዝሰርሕ ኮይኑ ኣብ መንጎ ኣባላት ሃገራቱ ዝፍጠር ናይ ንግዲ ዘይምቅዳውን ዝለዓለ ተራ ይፃወት። ኣቐዲሙ ነቲ ውድብ ክመርሕ ዝጸንሐ ብራዚላዊ ሮቤርቶ አዘቨዶ ዝመርሖ ውድብ ኣብ መንጎ ቻይናን ኣሜሪካን ዝተላዕለ ሓያል ናይ ንግዲ ዘይምርዳእ ክፈትሕ ብዘይምኽኣሉ ብፍቓዱ ካብ ስልጣኑ ክእለ ወሲኑሎ። ሬድዮ ኤረና ናጻ ድምፂ ኤርትራውያን ናይጀርያ ብሳርስ ዝፍለጥ ኣካል ፖሊስ ፍሉይ ጸረ ስርቂ ሓይሊ ስርሑ ደው ኣቢሉ ክብተንን ኣባላቱ ዝነበሩ ኣብ ዝኾነ ናይ መንግስታዊ ስራሕ ዳግማይ ከይቆጸሩ ኣብ ዝግበር ዘሎ ሰላማዊ ሰልፍታት
زاጊት ልዕሊ 70 ሰልፈኛታት 11 ኣባላት ጸጥታን ከም ዝተቐትሉ ተገሊጹ። ናይጀርያውያን ሰልፈኛታት እቲ ህዝቢ ካብ ገበን ክከላኸል ኣብ ምክልኻል ስርቂ፣ ጭውያ፣ ዘይሕጋዊ ናይ ኣጽዋር ንግዲ፣ ዝምታ ከብትን ካልእ ገበናትን ዝተዋፈረ ሓይሊ ብኣንጻሩ ንሓያሎ ዜጋታት ኣብ ምቕታል ምፍራህ ምዕማጽ ምስርጣይ ተዋፊሩ ከም ዝጸንሐ ይገልጹ። እንተኾነ እቲ ሓይሊ ፖሊስ ዋላ እኳ እንተፈረሰ ኣባላቱ ነበር ግን ናብ ካልእ ሓይልታት ፖሊስን ጸጥታን ዳግማይ ይምደቡ ምህላዎም ሰልፈኛታት ሕጉሳት ኣይኮኑን። ኣንጻር ፖሊስ ዝቐንዐ ሰልፍታት ናይጀርያ ዓለም ለኻዊ ደገፍ እኳ ይረክብ እንተሃለወ ሓያሎ ሰልፈኛታት ኣብ ስርቂ ብምውፋሮም እቲ ዝተጀመረ ናይ ለውጢ ምንቅስቓስ ናብ ካሊእ ጭወ ከም ዘሎ ተገሊጹ። ብፍላይቶም ኣብ ስርቂ ተዋፊሮም ዘለዉ ሰባት ብኮቪድ-19 ዝተጠቕዑ ሰባት ክዕደል ተባሂሉ ኣብ መኻዚኖታት ዝተሓስአ ረድኤት ይሰርቆ ምህላዎም ክፍለጥ ተኻኢሉ። ሬድዮ ኤረና ናጻ ድምፂ ኤርትራውያን ተጥዕሙ ምስ ሬድዮ ኤረና ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም ኣብ ህይወት ንዘጋጥሙ ጸገማትን ኣፈታትሖምን ኣመለኻኽታና መዓልታዊ ህይወትና ተዘክሮታት ንእስነትን ካልእ ንኣጠማምታና ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ተጥዕሙ ምስ ሬድዮ ኤረና። ሰላም ከመይ ተቕንዩ ፍትዋት ተኻተልቲ መደብ ጠጥዑም ምስ ሬድዮ ኤረና እዚ ትወትር ረብዑ ዝቐርበልኩም መደብኩም መደብ ጠጥዑም እዩ። ንለሙን ከምቲ ልሙድ ንዓኹም ይኸውን እዩ ዝብልና የትሕዝቶ ኣዳሊና ኣብ ምድብ ሰዓትና ተረኺብና ኣለና። ክሳብ ፍጻሜ መደብና ምሳና ሓቢርኩም ብኽብሪ ክጸንሑ ዝዕድመኩም ኣዳላውን ኣቕራብን መደብ ተስፊት ዮሃንስ እየ። ሰናይ ምክትታል። ሬድዮ ኤረና ናጻ ድምፂ ኤርትራውያን ህይወት ክትጽልምተና ኸላ ህይወት ናይ ክልተ ነገራት ድምር ውፅኢት እያ። ምርካብ ኣሎ፣ ምስኣን ኣሎ፣ ምውላድ ኣሎ፣ ሞት ኣሎ፣ ሓጎስ ኣሎ፣ ሓዘን ኣሎ፣ ንብዓት ኣሎ፣ ሰሓቑን ኣሎ። ክልቲኦም ናይ ህይወት ኣካል እዮም። ሓደ ግዜ ህይወት ከም ናይ ቢንጎ መጻወቲ ሳንዱቕ እናወርወረት ናብ ክልቲኡ ጫፋት እናጋጨወት ትምለሰና እያ። ሓደ መዓልቲ 24 ሰዓት ኣለዎ። 12 ሰዓት ብርሃን 12 ሰዓት ካ ጸልማት እዩ። ኣነ ጸላም ኣይፈቱን እየ እትረፈኒ እንተዳኢልና መዓልትና ጐደሎ እዩ ዝኸውን። ሓደ ዓመት እውን ክረምትን ሓጋይን ኣለዎ። ኣነ ጭቃ ኣይፈቱን እየ ክረምቲ ይትረፈኒ እንተዳኢልና ዓመትና ጐደሎ እዩ ዝኸውን። ስለዚ ህይወት ብዘይ ጸገም ሓጎሳ ጥራይ ንንበሮ እንተዳኢልና ጐደለ ህይወትና ንነብሮ። ሓደ ግዜ ፈጣሪና ብጸገም ውሽጢ ዘእትወና ህይወትና ሙሉእ ንምግባር እዩ። ድሕሪ ለይቲ ወጋሕታ ቐትሪ እምበር ካልኣይ ለይቲ ኣይመጽእን እዩ። ድሕሪ ጸገም እውን ሓጐስ ዓወት እምበር ካልእ ጸገም ኣይመጽእን እዩ እሞ ተዓገስ ፍትወይ። ሓደ ኾኾብ ዝርዩ ኣብ ጸልመተ ቁጽርን ዝበሊጹን ጐሊሑን ይርአ። ህይወትካ ጸልመተካ ዝበለጸ ንኽትበርህ እሞ ተሓጐስ ሓፍተይ። ኣብ ዝተፈላለየ ሃገር ብዝተፈላለየ ስራሕ ውሽጢ ህይወት ክንምቕያር ብዝተፈላለዩ ዓይነት ጸገም ተኣሲርካ ክትኮን ትኽእል ኢኺ። በገር ግን ዝላሕለሐ ናይ ክራር ገመድ ድምፂ ኸውፃእ ኣይክእልን እዩ። ሓደ ክራር ናይ ሙዚቃ ድምፂ ንምውፃእ መጀመርያ ተሪሩ ክእሰር ይግባእ። ህይወት እውን ንዓኺ ኣትሪራ ዝሓዘትኪ እቲ ዝበለጸ መንነትኪ ንምውፃእ እዩ። ፍትወይ ንእስነትካ ምልዋጥ ኣብ ዝፈተንካሉ ብዙሕ ነገራት ኣሕርር ኣቢሎምኻ ክኾኑ ኽእሉ እዮም። ነገር ግን ዘክር ሓደ መኣዝኡ ጥዑም ዝሸተተ ዕጣን መጀመርያ ኣብ ሓዊ ውሽጢ ኣትዩ ክቃጸል ምጀመረ እዩ። ንዓኻ እውን ህይወት ብዙሕ ነገራት ትፍትነካ ዝበለጸ መንነትካ ንምቑላዕ እዩ።
ንስኻ ማለት ፀሓይ ተመልከታ ባሃይ ትብለካን ወርሕን ከዋኽብትንከ ልምሉማት ኣግራባትከ እዚኦም ኩሎም ግን ይሓልፍዮም ንስኻ ግን ብሞት እኳ ካብዚ ዓለም እንትትፈለኻ ናይ ዘለዓለም ህይወት ኣብ ሰማይ ኣለካ ክትነብር ኢኻ ፈጣሪ ካብ ፍጥረታት ኩሉ ብቓሉ ብምዝራብ ብሓሳብ ባህልዮ ክፈጥሮ ኸሎ ንዓኻ ግን ንኢዱ ብኣምሳሉ ክሓሒሉ ይፈጢሩካ ንስኻ ማለት እግዚኣብሔር ዓለም ካብ ዝፈጠረላ ጥበብ ዝበልጽ ዓለም ዘድሓንላ ጥበብ ይበልጽ ተባሂሉ ዝተዘርበልካ ዋጋ ዝተኸፍለልካ ናይ መንግሥቱ ወራሲ ብሉፅ ፍጡር ወዲ ኢኻ ምናልባት ሎሚ ብዝተፈላለየ ወልፊ ተገዚእካ ትህሉ ምናልባት ስራሕ ስኢንካ ኣፍቃሪ ስኢንካ ብምስኣን ተሳቒኻ ትኸውን ምናልባት ቤተሰብካ ወገናትካ ተስፋ ቖሪጾምልካ ኾኑ ምናልባት ሞትካ ዝምነዩ ይህሉ ግና ጆኻ ፈጣሪ ያባኻ ጀመሮ ስራሕ ከይዛዘመ ኣይትመውትን ኢኻ ፈጺንካ ተስፋ ይትቑረጽ ብቐሊሉ ተስፋ ይትቑረጽ ተዓዘብ ሰይጣን ተስፋ የብሉን ሰብ ግን ተስፋ ኣለዎ ግን ተስፋ ቖረጽ ኣምፖል ሽቡኡ ተረጊፉ ኣይብርህን ጥርሙዝ ዝኸውን ናይ ወዲ ሰብ ናይ ብርሃን ሽቡኡ ኸዓ ተስፋ እዩ ሰብ ተስፋ እንተቖሪጹ ኢልካ ባዕልኻውን ተስፋ እንተቖሪጽካ እቲ ዝፈጠረካ ብልዕሊኻ ተስፋ ይቈርጽን እሞ ኣጆኻ ሓንቲ ንእሽቶ እምኒ ናብ ጎቦ እንተዳደርቢኸያ እቲ ጎቦ ወላ ሓንቲ ይከውንን እታ እምኒ ኣንክራርያ ናብቲ እግሪ ጎቦ ትወርድ እዛ ንእሽቶ እምኒ ናብ መስትያት እንተዳደርቢኸያ ግን ነቲ መስትያት ዘይንቡር ትገብሮ ይሰባበር እታ እምኒ ናብ ጸገምና ንመስላ እሞ ጸገም ናባኻ ምስ መጸ ከምቲ መስትያት ኣይትሰባበር ከምቲ ጎቦ ኾንካ ኣብ ቁጽርኻ ኣውዕላ ሓንቲ ዝተወልዐት ፍረኽሪ ቤት ናብ ሓሰር እንተዳደርቢኸያ ህሙቕ ኣቢላ ዘይንቡር ተምስዶ ናባይ እንተዳደርቢኸያ ትጠፍእ ዘቃጽሉ ነገራት ኣብ ህይወትካ ክኽሰቱ ኸለዉ ከምቲ ናብ ሓሰር ናብ ሕሙኽሽቲ ኣይለወጥ ከም ማይ ኮንካ ጥፋእዮ ሓደ በረድ ኣብ ፀሓይ እንተደኣጌርካዮ ይመክኽ ዝበኹዕ ስሚንቶ ኣብ ፀሓይ እንተደኣጌርካዮ ግን ይተርርን ይዕፀቕን ከም ፀሓይ ዘንቅፁ ነገራት ኣብ ልዕሊኻ ክውዕሉ ኸለዉ ከም በረድ ኣይትምከኽ ከም ስሚንቶ ደኣ ትረር ምንጪ ካብ ኣምሓርኛ ትርጉም ዮኔ ኣይወግሕ ድዩ ክንዲ ዝኸበደ ሽግር ይኽበድ ክንዲ ዝመረረ ህይወት ይዓርዕር ኩሉ ይሓልፍ እዩ እዚ እውን ክሓልፍ እዩ ወዲ ሰብ መገራም ድሕሪ ኣጥፊዩስ ኣኺልዎ እየ ዝብል ይብል ነይሩ ደራሲ ቤና ሃይለ እስከ ብሓንሳብ እንተ ንዓቐን ኣግርሞትና ንምምዛን እንተ ንኣስተንትኖ ናብቲ ቀደም ካብዚ ሎሚ ናብቲ ኺኖቲት ማሊ ዝነበረን ዝሓልፈን ሽግራትና ወፅዓታት ደቂ ዘመን ኣብ ዓለም ተዓዘብ ኩልኻ ወዲ ዘመነይ እስከ ብሓንሳብ ናብዚ ዘመን ንኸይድ እሞ ንነብስና ብዚ ዘመን እዙ ከም ዝተፈጠረት ጌርካ ኣቦታዞም ደቂ ዘመን ዝነበሩ ሰባት ንነብስና እቲና ብሓባር ነስተንትና ንኸይድ ኣብ 1900 ዓመተ ምህረት ከም ዝተወለድካ ሕሰቦ ቀዳማዊ ኪነት ዓለም ኣብ መበል 14 ዕድሜኻ ጀሚሩ ፈላሚ ነጋሪት ደኪሩ ብፍጥራት ንፍጥራቱ ኣእላፍ ትንፋስ በቲኹ ህይወት 20 ሚልዮን ወሲዱ መበል 18 ዓመተ ልደትካ ይቋረጽ ሓነ ደቂ ሰብ ባህሩን ተላዒሉ ንሓዊ ብሓዊ ዝኾነ ህውርገቕቲ ንበዓል ነጐዳ ብሓዊ ደብሶ ዝብል ክመስል ሽዑ እቲ ዓመት ዝጀመረ እሞ ኸዓ ክሳብ ወዲ 20 ዓመት ትኸውን ዝቐጸለ ለበዳ ሰዓል ስጳኛ ስፓኒሽ ፎል ኤፒደሚክ ኣብ ልዕልታ ትነብረላ ፕላኔት ኣብ ውሽጢ 2 ዓመታት ጥራይ 50 ሚልዮን ህዝቢ ቐዘፈ ንኺድ ኣብ 29 ዕድሜኻ ዓብ ቅልውላው ጀሚሩ መጠን ዓቐን ሽቕለት ኣልቦነት 25 ሚእታዊ ታሪሙ ጠቕላላ ዘቤታዊ ኣታዊ ብ27 ሚእታዊ ተንቈልቂሉ ከምዚ ኢሉ ኸዓ 33 ዕድሜኻ ርኪቡ መናድቕ ቁጠባ ዓለም ምስ ቁጠባ ትነብረላ ሃገር ተተሓሒዙ ሃዶሽድሽ ይብል
ገና ዝፋንስነትካ ንዕቤት እትረኽበላ ዕድሜ ከይወዳእካ ኣብ መበል 39 ዕድሜኻ ካልኣይ ኩናት ዓለም ይውላዕ ንኸይድ ኣብ መበል 41 ዕድሜኻ ኣሜሪካ ምስ ሙሉእ ሓይላ ናብ ካልኣይ ኩናት ዓለም ተኣቱ ካብ 39 ክሳብ 45 ዕድሜኻ ዝኾንካሉ ግዜ ህይወት 75 ሚልዮን ህዝቢ ብኩናት ሃሊቑ ኣስታት 5 ሚልዮን ዝኸውን ህዝቢ ኸኣ ብሰንኪ ጃምላዊ ህልቂት ይቕተል ስርዓት ናዚ ኣብ ልዕሊ ዓሌት ኣይሁድ ኣብ ክሊ ዕድሜ 52 ዝበጽሕ ኩሉን ኩናት ኮርያ ብግዲኡ ህይወት 5 ሚልዮን ኣህጢሙ ንኸይድ ኣብ 55 ዕድሜኻ ኩናት ቪየትናም ይጅመር ንውሕ ዝበለ ግዜ ብዘይምቁራጽ ዝቐጸለ ትንፋስ 4 ሚልዮን ድማ በዚ ግርጭት እዚ ይሃልቕ ኣብ 62 ዕድሜኻ ቅልውላዊ ሚሳይል ኩባ ይኽሰት ወጥርያ ሰቃቒ መዛዘሚ ዝሑል ኩናት ኩልኹም ዝፈልጦ ትንፋስ ፍጡራት ዓለም ሓንሳብን መወዳእታን መኽተመ ነይሩ ሳላ ዝተሰርሐ ሓላፍነታዊ ስጉምታት ጀጋኑ መራሕቲ ናይቲ ግዜ ደው ከብልዎ ኽኢሎም ኣብ መበል 75 ዕድሜኻ ኩናት ቪየትናም መወዳእታ ረኺቡ የብቅዕ ብዛዕባ ኩሉ ሰብ ኣብ 1900 ዝተወልደ ሰብ ከመይ ኢልካ ኸ ኣብ ከምኡ ዓይነት ህይወት ምነበርካ ኣብ 1985 ተመሃር ትምህርቲ ማእከል ኩሉ ነገር እዩ ዝበሎ ባሕጉኡ እቲ ህፃን ድማ ወዲ 85 ዓመት ኣብ ባሕጉኡ ትምህርቲ ማዕረኽ እንደይ ከቢድ ምዃኑ ዝርድኦ ኮይኑ ኣይስምዖን ኮይኑ ግን እዞም ናይ ሽዑ ኣቦሓጉታት ናይ ሎም ኸኣ ኣቦዋት ንጸገማት ስዒሮም ሽግራት ተጻዊሮም ንኹናትን ደርቅን ሕማምን ኣላሽ ኣቢሎም ነዚ ኣብ ላዕሊ ዘሎ ኩሉ ሰጊሮም ድማ እዮም ብህይወት ነይሮም ኣስተንትኖ እግሩ ሞት ሒዙ ክዕዝር ይዘብልን ድሕሪት ኣማይት 1000 ዓመታት ተንኪፍካ ትምለስ ተስተማቐር ትትክስ ትግረም ተስቆንቆን ተድንቕ እግሩ ሞት ብሉፅ ጥበብ እዩ ንቑሓትን ሓብሓብትን ሓላፍነታውያን ወለዶን ምዃን ኢድ ንኢድ ተተሓሒዝና ብናይ ፍቕሪ ሓረግ ተቐነይትና ንጓዓዝ ንዘለዓለም ከም ሓወልቲ ተኸዲሙ ዝነብር ሰብ የለን ኣብቲ ዝነበርካሉ እንታይ ጌርካ እሞ እታ ሎሚ ትድርብያ ዘለኻ መምላሳ ስለ ዘይተርፋ ቅድሚ ምድርባይካ እንታይ ትድርብለኻ ምስተውዓል የድልዩ ኩሉ ይሓልፍ እዩ ሕርኽራኹ ርፍራፉ ዝራጉ ጽርዩ ኩሉ ብሓባር ናይ ታሪኽ ፈረስ ተጻዒኑ ናብ መኽዘን ታሪኽ እዩ ዝድርበ ዝግንጸል ታሪኽ ተገዲፍካ ካብቲ ተደርብዮ ኣልዒሎም ኣብ ከብሒ ምቕማጡ ስለ ዘይተርፎ ንዛ ሎሚ ዘለካ ጽቡቕ ዕድል ግደፈላ ክንዲ ዝኸበደ ሽግር ይኽበድ ክንዲ ዝመረረ ህይወት ይዓርዕር ኩሉ ይሓልፍ እዩ እዚ እውን ክሓልፍ እዩ ምንጪ ሂስቶሪካል ፎቶስ ትርጉም ናሆም ብሩኽ ሬድዮ ኤረና ረቡዕ ምሸት ሰብኣይን ሰበይትን ድራሮም በሊዖም ናብ መደቀሲ ክፍሊ እናምርሑ ኸለዉ ናይቲ መእተዊ ገዛ መብራህቲ ከምዘይጠፍአ ትዝበሎ እሞ ንሰበይቱ ነጊሩ ተመልሰ ሃንደበት ግን ብዝሪኦ ዝነበረ ክኣምን ኣይከኣለን ሰረቕቲ ብዝተረቓቐ መንገዲ ናብ ገዝኡ ክኣትዉ ክፍትኑ ኸለዉ ተዓዘበ ብቕጽበት እውን እናፈርሐ ናብ ፖሊስ ደወለ እሞ ኩሉ እቲ ዝካየድ ዝነበረ ክነግሮም ጀመረ ሰብኣይ መደበር ፖሊስ ድዩ ፖሊስ እዋ ቀጽል ሰብኣይ ክልተ ሰረቕቲ ናብ ገዛይ ክኣትዉ ፍትኑ ኣለዉ ቀልጢፍኩም ርድኡና ፖሊስ ተረኛታት ወፂኦም ኣለዉ ናብ ሓለዋ ሰብ ዝበሃል ስለ ዘየለ ክሳብ ዝመፁ ክትጽበ ኢኻ ምስ መፁ ድማ ክሰደልከ ኢሉ ዓጽሆ ኣብዚ ሰዓት ሰብኣይ ብፍርሒ ዝገብሮ ጠፍኦ እሞ ደጊሙ ደወለ ሰብኣይ ኣቐዲመ ደው ኢለ ጸኒሐ ነቶም ሰረቕቲ ቐቲለ ስግኦም እውን ንኸልቢ ሂበ ኣለኹ ደሓናይ ትምፁ ኢሉ ዓጽሆ ኣብዚ ህመት እዚ እቲ ፖሊስ ብቕጽበት ምስ 10 ዝኾኑ ካልኦት ጠበሉ ነቲ ገዛ እውን ኣካበብዎ እሞ ነቶም ሰረቕቲ እውን ከምቲ ዝበሎም ተቐቲሎም ስግኦም እውን ንኸልቢ ተዋሂቡ ዘይኮነስ በኣንጻሩ ክሰርቁ ኢድ ከፈንጅዮም ሒዞሞም
እቲ ፖሊስ ኦፕሬተር ናብቲ ሰብኣይ ብምቕራብ ድማ እንታይ ዳ ቀቲለየን ክትብሎ ሰሚዐካ ኢሉ ድማ ሓተቶ። ሰብኣይ ድማ ኩሎም ኣባላት የለውን ክትብል ሰማዕኩኻ መሲልኒ ክብል መለሰሉ። ክቡራት ተኸታተልቲ ብዙሕ ግዜ መብዛሕትኦም ኣብ ከባቢናኻን ኣብ ህይወትካን ዘለዉ ሰባት ንስኻ ክትደልዮም ከለኻ ኣይትረኽቦምን ኢኻ። ብኣንጻሩ ኣብ ግዜ መከራኻ ወይ ሓዘንካ ምሳኻ ዝሓዝኑን ዝስምዖምን ብምምሳል ክመጹኻ እዮም። ኣብ ግዜ ውድቀትካ እውን ኣፎም ክርምጥጡን በኣኻ ክስሕቁን ኣብ ዙርያኻ ክዓስሉ እዮም። ኣብ ግዜ ሕማሙ ሓንቲ ቢኬሪ ማይ ከነቐብሎ ዘይከኣልና ምሕረይ ተውርደልካ ዘይብልናዮ ምስ ሞተ ዋይ ዋይ እንታይ ይዓብስ። ኣብ ተስካሩ እንተበላዕካ ከመይ ኢሉ ክወርድ እዩ? ከምዚ ነይሩ ከምዚ ገይሩ ምስኪን እዩ ጥዑይ እዩ ምባል ናይ ሓሶት ድርሰትካ እንተኣዘዝ እንተኻ እንታይ ይጠቅም? ኣብ ሽግር ዘሎ ሰብ ምሕጋዝ እንፈትዎም ሰባት ኣብ ዝደለዩና ሓገዝና ዝሓትሉን ኣብ ጎኖም ዶ ምባል ሰብኣውነትና ነርኢ። መዓልቲ ሽግርን ሓገዝ እንደሌላ መዓልትን መኣስ ምዃና ኣይትፍለጥን እያ እሞ ከምቲ ኣቦዋት ዝብልዎ ንሰብ ምሕጋዝ ሰብ ምዃን ጥራይ ኣኻል እዩ። ሕልናና ንዕግብ። ሰላም ዘለዎ መዓልቲ ይኹነልኩም። MJ ጆርሲ ቀታሉ ውላዳ እታ ጓል ናብ ዶክተር ጸገማ ከተካፍሎ ኸደት። ከምዚ ድማ በለት፣ ዶክተር በጃኻ ሓደ ክፈትሖ ክል ሽግር ኣጋጢሙኒ ድማ ምኽትሕግዘን ተስፋ ገብር በለቶ። ካብ ዝወልድ ገና እውን ዓመት ኣይመልአኩን ኮይኑ ግን ካልኣይ ቆልዓ ማህፀነ ይዓኩ ኸሎ ኣነ ኸዓ ኣብዚ ግዜ ካልኣይ ቆልዓ ክወልድ ኣይደልን እየ ኢላ ንዘረብኣ ብሕርቃን ዛዘመቶ። ዶክተር እሞ እንታይ ክሕግዘኪ ይብላ እሞ ብዓውታ ኣብ ማህፀነይ ዘሎ ድቂ ከኣልየ ደሊ ኣለኹ ትብሎ። ዶክተር ዝኒኢሉ ይሓስብ እሞ ንምንታይ ካብዚ ሓሳብ ዘየምፃልኪ ክብል ይሓታ። እታ ጓል እንታይ ዓይነት ሓሳብ ርየ ኸለኺ ነዚ ድቂ ህፃን ካብ ማህፀን ክንምእላይ ኣብ ብዙሕ ሽግር ክትኣቱ ኢኺ ደም ክፈሰኪ እዩ ክትሞቲ ወይ ከዓ ንቐጻሊ ዘይክተወልድሉ ትኽእሊ ኣጋጣሚታት ክፍጠሩ ይኽእሉ እዮም። ካብዚ ኩሉ ሽግር እትኣትው ግን ንምንታይ ነቲ ሓቒፍክዮ ዘለኺ ህፃን ዘይንቐትሎ ይብላ እሞ እታ ደ ብዓውታ ሓራስ ነብሪ ተቐይራ እንታይ በለቶ። ዶክተር ዘረቦ ቐጸለ፣ እዋ ነደ እንተኾይኑ ክልቲኦም ህፃናት እዮም፣ ክልቲኦም ከዓ ሓደ እዮም። ስለዚ ሓደ ክመውት ካብ ወሰንኪ ኣብ ከብድኺ ዘሎ ካብ ዝመውት እዚ ተወሊዱ ዘሎ እንተሞተ ይሓይሽ። ዝኾነ ዓይነት ጸገም ከየጓንፈኪ ሓሳብኪ ምስኻ ይሓይሽ እናበለ ስነ ልቦናዊ ምኽሩ ኸፍስስ ጀመረ። ኣብ ናይታ ጓል እዝኒ ዘንኳሕኩሑ ነበሩ ድምፅታት ግን ድምፂ እቲ ዶክተር ዘይኮነ ድምፂ እግዚኣብሔር ምዃኑ ተሰወጣ እሞ ጥንሲ ንምእላይ ዘርጋሕቶም ክልተ እጋራ ጠራኒፋ ብደሊላ ተንሲኣ ካብቲ ክፍሊ ክትወፅእ ጀመረት። ኖ ወደይ ኣይቀትሎኒ፣ ኣብኡ ፍሉይ ስምዒት ኣሎኒ። እዚ ማህፀነይ ዘሎ ህፃን እውን ጽባሕ ከምኡ ጌረ ኸፍቁረ ብምባል ብዓውታ እናጨደረት ንደገ ካብቲ ሆስፒታል ወዳ ሓቒፋ ኣብ ማህፀና ህፃን ሒዛ ወፀት። ዝተወልደን ኣብ ከብዲ ድዩ ዘሎ ህፃንን ነደ ሓደዩ ድማ በለት። ጥንሲ ምስዳድ ሰብ ምቕታል እዩ
ወንጀልን ሓጢያትን ድማ ምንጪ ካብ አምሓርኛ ትርጉም የኔ አይወጋሕ እንዲዩ ሬዲዮ ኤረና ናጻ ድምፂ ኤርትራውያን ኣደ ሰለስተ ውሉዳት ኣምላኽ መስገን ደቂ ኣምሂረ ኣብ ዝብጻሕ ሓብጺሐ ሓዳረሙን ከም ዝገብሩ ገይረ መቸም ዕድመ ጎያየ እዩ እርጋን ኣርኪብኒ ክስነፉን ጀሚረ ድሕሪ ደቀይ በዓል ቤተይ እውን ስለ ዝሞተ ድኻሙን ተወሲኽዎ ሓጋዝ ዝደልየሉ ግዜ ርኪቡ ኣብዚ ግዜ እዚ ገዛይ ገዲፈ ምስ ደቀይ ኮይነ ዝተረፋነ ግዜ ምስኦምን ምስ ደቆምን ካሕልፎ ወሰንኩ ንሰለስቲኦም ደቀይ እውን ጸዊዐ እዚ ሓሳብ ኣካፈልክዎም ንሳቶም እውን ካብ ናይ ኣደ ፍቕሪ ዝተበገሰ ኣነ ዝወስዳ ኣነባ እናትበሃሉ ክሳብ ምኩርራ ይበጽሑ ኣነ እውን ቅድሚ ምስመን ምዃነይ ምውሳነይ ናቶም ፍቓድ ዘይኮነ ናይ ኣንስቶም ድልየት እውን ስለ ዘገድስ ሓደ ሓሳብ ሓሰብኩ ናብቲ በኽሪ ወደይ ከይደ እውን ሓንቲ ለይቲ ሓደርኩ ንሰይቲ ወደይ እውን ኣብ ሰዓት ቅድሚ ምድቃሰይ መድሃኒት ክወስድ ስለ ዘለኒ ማይ ከተምጽኣለይ ነገርክዋ እሞ ኣምጺኣትለይ እቲ ማይ ክሰትዮ ዘይኮነ ነቲ ዘዳለኾ ፈተና መፈተን እዩ ንግሆ ምስ ኮነ ነታ ሰበይቲ ወደይ ዘምጽኣታ ማይ ኣብቲ ደቂሰሉ ዝነበርኩ ኣፍሰስክዋ እሞ ንሰይቲ ወደይ ጸዊዐ ከይተረዳእኒ ሽንቲ ከም ዝመርቖንን ምስ ይቕሬትኡ ነገርክውሃ ከተጽረየ እውን ሓበርክዋ ሰበይቲ ወደይ ግን ካብ ተጽቢተይ ወጻኢ ሓረቐትን ነደረትን ኣብዚ ገዛ እውን ክትርእየኒ ከም ዘይትደሊ ነጊራትኒ እሞ ንወደይ ከይነገርኩ ናብቲ ኻልኣይ ኣበልኩ ኣብቲ እንዳ ኻልኣይ ወደይ እውን ተመሳሳሊ እዚ ነገር ገበርኩ ሰበይቲ ወደይ ካብ ተቐዳመይቲ ብዝኸፍአ ክሳብ ክታርመን ትደሊ ብዙሕ ኣግባዕብአትን ሓረቐትን ሕጂ እውን ንወደይ ከይነገርኩ ናብቲ ሳልሳይ ወደይ ኣምራሕኩ እንዳ ሳልሳይ ወደይ ምስ ኣተኹ ጽቡቕ ክብረትን ሓጐስን ረኣኹ ግዳ ፈተናይ ከተግብር ስለ ዝነበረኒ ብተመሳሳሊ ናይተን ክልተ ዝቐደማ ንስቲ ደቀይ ነዛ ሳልሰይቲ እውን ፈተንክዋ ካብ ኩለን ፍልይ ዝበለ ድማ ኣደያ ጆኺ እዚ እኮ ዘጋጥም እዩ ኩላትና ኸኣ ምስ ግዜ እናኣርግን ከምዚ ሽግራት ከጋጥመናን እዩ በዚስ ፈጺሙ ኣይሰማዕኪ ኢላ ብፍሕሹ ገጽ ነገረትኒ ኣዝያ እውን ተኸናኸነትኒ ኣነ እውን ጸዊዐ እቲ ዘዳልኾ ፈተና ከም ዝሓለፈት ኣዝየ ሕጉስቲ ምዃነይ በኣኣን ነገርክዋ ንሳ ግን ኣመነ ሓዘነት ኣነ እውን ኩሉ እቲ ሓቂ ዘርዚረ ድሕሪ ምባር ነተን ካልኦት እውን ተመሳሳሊ ፈተና ከም ዝገበርኩለንን ምላሸን እውን ዝኸፍአ ምንባሩን ነገርክዋ ሓደ መዓልቲ እውን ንኹላቶም ኣኪበ ኩሉ እቲ ሓቂ ነገርክዎም ጓሃያ ሓዘና ተደፊአን እውን የቕሬታ በላኒ ሓደ መዓልቲ ዕድሚኤን ምስ ከደን ንሳተን እውን ከምዚ ነገር ከጋጥመን ምዃኑ ነጊረ የቕረ በልኩለን ንሰን እውን ተረዲእወን ብገብረን ሓፈራን ሓዘናን ደቀ ጽባሕ ንግሆ ዕድመ ምስ ወሰኽና እርጋን ምስ ርከበ ዝሎሚ እትገብሮ ንዓበይቲ ሓገዝ እግዚኣብሔር እውን ከምታ ግብርኽን ሓጋዝ ክፈጥረልከን እዩ ንስኹም እውን ደቀ ሎሚ እትገብርዎ ሓገዝ ጽባሕ ናባኹም እያ እሞ ንዓበይቲ ሓግዙ እግዚኣብሔር ይሕጐስ ሙሳናቱ ኸኣ ጽባሕ ንስኹም እውን ሓጋዝ ትረኽቡ ኢለን መኸረኦም ትርጉም ኤምጄ ጆሲ ሬዲዮ ኤረና ናጻ ድምፂ ኤርትራውያን ተኸታተልቲ መደብና ብዘቕርምናልኩም ትሕዝቶ ዓጊብኩም ተዛኒኹም ክትኮኑ ተስፋ እናገበርና ናይ ሎም ትሕዝቶና ኣብዛዚምና ኣለና ኣብ መደብና ዘለኩም ርእይቶ ይኹን ነቐፌታ ወይ እውን ክቐርበልኩም ትደልይዎ ጽሑፋት ምስ ዘሉ በትልሙድ ኣድራሻና ናብ ሬድዮ ኤረና @gmail.com ወይ ሬድዮ ኤረና @yahoo.com ኢልኩም ለኣኹልና ክበጽሓና እዩ ብተወሳኺ እውን ኣብ ፌስቡክ ተስፊት ዮሃንስ ብምባል ኣብ ናይ መልእኽቲ ሳጹን ክትገድፍለይ ከም ትኽእሉ ከዘኻኽረኩም ደሊ ብዝተረፈ ብዝመጽእ ረቡዕ ኣብ ተመሳሳሊ ሰዓትን ብዝተፈለየ ትሕዝቶን ክሳብ ንራኸብ ጠጥዕሞ ጠጥዕሞ ምስ ሬድዮ ኤረና
ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም ኣብ ህይወት ንዘጋጥሙ ጸገማትን ኣፈታትሖምን ኣመለኻኽታና መዓልታዊ ህይወትና ተዘክሮታት ንእስነትን ካልእ ንኣጠማምታና ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ተጥዕሙ ምስ ሬድዮ ኤረና። ዝኸበርኩም ሰማዕትና ነዚ ሰዓት እዚ ተዳልዩ ዝነበረ ሓፈሻዊ መደባትና ኣብዚ ፈጺምና ኣለና። ሬድዮ ኤረና